በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ሕቶን መልስን መንፈሳዊ ሕቶን ቁጥሪ 1 ጎይታና መድኃኒትና ኢየሱስ ክርስቶስ ድሕሪ 40 መዓልቲ ጾም እንታይ ተሰሚዕዎ? ሀ ጽጋብ፣ ለ ጠሚው፣ ሐ ደኺሙ። ጠሚው ቃል ሕይወት ይስማዕና ትክክል መልሲ እዩ። ማቴዎስ ምዕራፍ 4 ቁጥሪ 2 ንረኽቦ ማለት እዩ። ሰይጣን ንጎይታና መድኃኒትና ኢየሱስ ክርስቶስ ናብ ኣዝዩ ነዊሕ እምባ ወሲዱ እንታይ የርእይዎ? ሀ ገነት፣ ለ ኩሉ መንግስትን ዓለምን ክብራን፣ ሐ ባሕሪ። ኩሉ መንግስት ዓለም ትክክል ሙሉእ መልሲ እዩ። ቃል ሕይወት ይስማዕና ኩሉ መንግስቲ ዓለምን ክብራን የርእይዎ ኣብ ማቴዎስ ምዕራፍ 4 ፍቕዲ 8 ንረኽቦ ማለት እዩ። ሳልሳይ ጎይታና ኣብ ማቴዎስ ምዕራፍ 6 ፍቕዲ 16 ክትጸሙ ከለኹም ከምዚ ኣይትኾኑ ዝበሎም መን እዩ? ሀ ካብ ህፃናት፣ ለ ከም ግብዛት፣ ሐ ከም ሓጥኣን። ለ ከም ግብዛት ሙሉእ መልሲ እዩ። ቃል ሕይወት ይስምዐና ማቴዎስ ምዕራፍ 6 ፍቕዲ 16 ንረኽቦ ማለት እዩ። ራብዓይ ጎይታና መድኃኒትና ኢየሱስ ክርስቶስ ንኣብርሃም ካብ ኣየናይ ቦታ ክወፅእ እዩ ነጊርዎ? ሀ ካብ ካራን፣ ሐ ኤራ፣ ሐ ግብፂ። ካራን ትክክል ቃል ሕይወት ይስምዐና ሙሉእ መልሲ ካብ ካራን። ኣብ ኦሪት ዘፍጥረት ምዕራፍ 16 ፍቕዲ 7 ንረኽቦ ማለት እዩ። ጎይታና ክትመጽእ ከለኹም ርእስኹም ቅኡ ክትጾሙ እዩ። ጎይታና ክትጾሙ ከለኹም ርእስኹም ቅኡ ገጽኩም ድማ ተሓጸቡ ዝበለ ስለምንታይ እዩ? ሀ ጽሬት ንምሕላው፣ ለ ጾምኩም ንሰብ ክርአ ስለዘይብሉ፣ ሐ ንመላእኽቲ ንምምሳል። يعني خلت من سنة وسام እንዳይ ሓንቲ መስየነታ ጎይታና ክትጾሙ ከለኹም ርእስኩም ቅኡ ገጽኩም ድማ ተሓጸቡ ዝበለ ስለምንታይ እዩ? ሀ ጽሬት ንምሕላው፣ ሐ ጾምኩም ንሰብ ክርአ ስለዘይብሉ፣ ሐ ንመላእኽቲ ንምምሳል። ስካነ በረከት ሐ ንመላእኽቲ ንምምሳል ኣይኾነይ። ለ ጾምኩም ንሰብ ክርአ ስለዘይብሉ ኣብ ማቴዎስ ምዕራፍ 6 ፍቕዲ 17 እስካብ ፍቕዲ 18 ንረኽቦ እዩ። ቃል ሕይወት ይስምዐና ሳሓፍተይ ኣምላኽና ኢየሱስ ክርስቶስ ስለምንታይ ኢና በኹሪ ትንሣኤ እንብሎ? ቅድሚኡ ልተንስኡ ዶ ኣይለውን? ለኣብነት ኣልዓዛር ካብ ሞት ተንሲኡ እዩ። ቃል ሕይወት ይስምዐና ጎይታና መድኃኒትና ኢየሱስ ክርስቶስ በኹሪ ትንሣኤ እንብሎ ፍጹም ኣምላኽ ስለዝኾነ መቃብር ክፈትለይ ከይበለይ ጎይታና መድኃኒትና ኢየሱስ ክርስቶስ ባዕሉ ክትንስእ ክኽእል እዩ ማለት እዩ። እሳቶም ግን ጎይታና መድኃኒትና ኢየሱስ ክርስቶስ ባዕሉ ኢዳ ተንስኦም ማለት እዩ። በዚ ምክንያት ድማ በኹሪ ትንሣኤ እንብሎ። ቃል ሕይወት ይስምዐና ሙሉእ መልሲ እዩ። ኩሎም ሞይቶም ዝተንስኡ እግዚአብሔር እዩ ዘተንስኦም እምበር ባዕሎም ኣይኮነን። ኣምላኽና ኢየሱስ ክርስቶስ ግን መቃብር ክፈትለይ መግነዝ ፍትሕለይ ከይበለ እዩ ካብ ሞት ዝትንስእ። ስለዚ ኢና በኹሪ ትንሣኤ እንብሎ። ሙሉእ መልሲ መልስ ክየሀ ቃል ሕይወት ይስምዐና። ካልኣይ ድማ ቅዱስ ዝብል ስም ናይ እግዚአብሔር ባህሪኡ ስሙ እዩ። ስለምንታይ ኢና ካልኦት ቅዱሳን ንብሎም ኢልና ንጽውዖም? ቃል ሕይወት ይስምዐና ኣነ ቅዱስ እየማ ንስኻትኩም ቅዱሳን ሁኑ፣ ኣነ ጉንዲ እየ ንሳትኩም ድማ ጨፈር ኢኹም ይብለና። ቃል ሕይወት ይስምዐና ሙሉእ መልሲ እዩ። እግዚአብሔር ኣምላኽና ኣነ ቅዱስ እየሞ ቅዱሳት ኩኑ ይብለና። ካብኡ ኣነ ጉንዲ እየ ንስኹም ድማ ጨንፈር ኢኹም ይብለና። ስለዚ ናይ እግዚአብሔር ወልድ ስለዝኾነ ጽቡቕ ግብሪ እንተሃሊና ቅዱሳት ኢና እንበሃል ይብለና። ሙሉእ መልሲ ክምልስ እየ። ድንግል ማርያም መራሒት መንግስተ ሰማያት ትበሃል።
بخمي إيو أردو قال هي تسمع لنا ننقل مرحت بس مثلا ما نقلت سمعت نبلا عدنا قدس ننقل مريم كلهم قدسان أو مدر دنهم مالت أو مدر جنة أو مالت جنة يعني من قصة سمعت لدي هي اللي تا أو دق ما مسقط إذا جنة رأت تدخل دا من قصة سمعت رأت تدخل سودامي كلهم قدسان سي أو تعيس مسلمهم أبهر بهاي هي وعندهم كتير كأقول لا عندنا عد سرنجل مريم مرح من قصة سمعت نبلا أو يوم أنا وداس لبنتها مالت بحتة أو يوم أنا وداس لبنتها من قصة سمعت نبلا قال تسمعنا توكل ملو ملسيو مركب ناينو بدنجل مريم تمثل بخمة إيو أردئي مركب ناينو عندنا عد سرنجل مريم تركب أيوه عندنا عد سرنجل مريم مركب ناينو بزحات زيها مداد حنة عندنا عد سرنجل مريم دمر بيتنا عندنا يسوع سودا بزحات زيها مداد حنة ما بدبر كثر بزحات التاني مركب ناينو بدنجل مريم تمثل بخمة يارد إذا ملء ملس خياخي قالوا تسمعنا ناي نوح مركب ناي عالم طفات نزوم نفسات أكيرا كاب ناي ماي أيهي طفات خمزة حنطو ما بيتاتشن ولا يتأملك دما لناي عالم بقدم زمت حاتيات ما بيتاتشن حاديرو جيتانا مدهان الصوص نعالم خمزة حنا بوياها بمركب نوح تمثال مالتي سلمنتاي أب بيت كريستيان ود 4 قوال أب 8 زطمقو ملسي ناري عندنا قدس هوان بروعات الباب 8 عامتان عقنت سلقاتي أبون عدم دما بروعة مترو لكن خمسات ويرو كبارك السنة قال تسمعنا تهكر ملسي هاي أبونا أدم كابت استفتروا له معلتي أما بلا 4 معلتي نابق الناس لزعتوا أدنا هيوان دما كابتي استفترت لا معلتي أما بل 8 معلتي نابق الناس لزعتوا إيوه يلنا له بيت كريستيان نمؤمنان اتمرحوا لهم عبيت نقرات من يبهالو توف ايوه قلنا ايوه دقمة قالوا تسمعنا ولا ملسي خملسي دوغما قننا تفيت يبهالو بيت كريستيان كندي عينت كفلتات اللوا ثلاثة قالوا تسمعنا نساتهم خاء تايتا يبهالو قدستي ماشي قدسان ماشي كاني مهلت قالوا تسمعنا ملو ملسيو بيت كريستيان 3 كفالات يمنوا كني مهلت قدسان ما تم ولا مسيح ملسي